سلام نهابلي كبران تكتاتلتي كزحتا بودكاست كمي تغنيو لما أنتي كم تلمود هانتي بالاستقاشة حيزلكم قريب له قاشاي من إزايا بتعمي تبراتاتا أزقبا أب كتما مقالة ناي أوتيزم مأخل كفيتا تسرح تركب هفتنايا بزوح نقرات كتوقعني لما أنتي أبزي عدي ما يالله سلا تكتاتلونا بتعمي كابل بينا نمسجن قاشاي دانايت أصبحت بال دانايت دهرنا وحقو صورينا تراخيمنا ناتي طفاتي مثلا دهر بزح دهر عمت دهر قاوة بزح زي كنا نراقب نبل يوم ناتي بروغرامون اتوس يوزبل زنابرة كم فقاد أملاخ هزي كوا تقاطات اللي جميرنا لنا دقيمة ناب كزحتا بودكاست بسلام مسخي بتعمي غني لي أنا ونزعدل زسلا زهاب كانوا بتعمي إذا مسجن مسجن دانايت وش تغيب بزح نجار كم زلو فيل زجبر من إسيخي طعمي كبيت سرح دمات سرح اللغي اسكي مجمريا دانايت من يازبل بزو حسب يو تقطاتلتنا كفلتو منتان متاي مقصلتا كوننا انتي نافت دحرو وين خدو نجر ابيت ولدك ابي خي بعل خي سلا ناتكي قدات سلا ناتكي نجرات تلالي نامو كوانا بزو حتوتات كلوني እሺ ጽቦ ሽሜ ዳናይታ ጽዋሃ ይዝብሃል ተወሊደ ዛዕው ሁሉ ዓድግራትዩ ካብ መቀለ ዩኒቨርሲቲ ደሞ በኢንፎርሜሽን ሲስተም የተመረቀ ድሕሪ ምራቃይ ተመረቀ 2008 የተመረቀ ድሕሪ ምራቃይ ተወሰነ አዋርሕ ኣብ ናይ መንግስቲ ካልና ስራሕ ኾነረ ድሕሪ ተወሰነ ወርሕ ደሞ ናብ ዶት ኢትዮጵያ ዝብሃል ናይ ካናዳ ድርጅት መሰልጠኒት ኮይነ ማሕበረሰብና አገልገልኩ ነረ እሱ ፌዝ አውት ገይሩ ምስተቋረጸ ኸ ናብ ቬሎሲቲ እዮም አሸጋጊሮም ነይሮ ጽቦ ስራሕ ተዋሂውና ናስራሕ ኾነረ በምኽንያት ወሊድ ቆልዓ ደሞ ናብ ናይ ግሊ ህይወት አትዩ ማለት እዩ እና ናይ ግሊ ህይወት ናስራሕ ኾነረ ካብ ናይ ግሊ ህይወት ደሞ ያው በምኽንያት ማቲ በኻላይ ወደካ ያው ናብ ኦቲዝም ሴንተር ደሞ ተሸጋጊረ ዝበረተሰብ የገልግል ነይረ መሰልጠኒት ኮይነልክ ታይ ተሰልጥን ነይርኪ ማሕበረሰብ ቢዝነስ ተሰማረዩ ኣብ ቢዝነስ ዓለም ዘለው ክኾን ይኽእሉ ገና ጀመርቲ መንእሰያት ክኾን ይኽእል አዴታት ዓርሰና ምኽኣል ተፈላለዩ ሰፊሕ ነይሩት ፕሮጀክት እና ተፈላለዩ ዓዴታት አውቆሮ ዓዲግራትና ዘርና ስልጠናታት ንህብ ነርና ትሬኒንግ ንህብ ነርና ምቃዕ ማለት እዩ እሱታ ስራሕትን ሃብና ነርና ቅድሚ በዓል ገዛ ክምልላይ ደቀይ ይኽልክ ትንኩላ ያው ማቲያስ ኩሉ ነገር ናው ይሽፍት ገይሩ ወኔና ማዝ ተሞሪኺ ክልተሽሕን ያው መስተመረቅኩ 2008 2009 የተማረ ወዲያዊ አላሊና እስኪ በዓል ገዛይ አቶ ሰለሞን ገብረትንሳይ ይባሃል ስራሕሉ ደሞ ኣብ ገቢዎች ግምሩክ ይሰርሕ ጽቡቅዩ አላሊና ክንዘለና ናፍቅር ታሪክ ንገርና لما عندي لقانينا ناي بزعبا ودخي تتحيزو زلو نايوت هيداتات كنا وقعنا تقانينا ودخي ماتياس كالاي ودخي ناي اوتستيك يو سلازي مسؤو ياو تتحيزو زمسؤو شقرات تاويوتكي بزوحات فتناتات كم زحالفكيو حبريتا زلني تنكارخي بتعمي زدنو تملكتنا سمعتنا نون أب قال محتتنا ناتك تنكار كريو يوم اللي حسب دانايت رجز كله أب هو زقت منافتناتات بسنعات كحلف كم زلهم ياو كابتن زعمنا حنتي خيلة إذا حسب سو السودما بدن بي تواصي يلغي أبزرنا قطعي كجلس يدلي اسكي انت ايقت يموكي ماتياس سموخا خمي خمزو ساخلون كله كاب ولدتو جميرو زلو نغرات نغرنا سلسته دق يم زلوني دق اي مجمريا ودي يوحنس سلومون يبحال كالاي ماتياس سلومون سالساي مارቆስ سلومون كمغاطام خوينو ام زمن مشغاغر سلستولدو زمن يوحنس زمن ماتياس زمن مارቆስ سلستيو بونت اونت معلتي فلاله ينبر بخوم كلهم مسكرم يوم ناي كلتيوم مسكرم 6 مسكرم 8 مجمريانا كالاي ز سالساي ግን ያው ዘመነ ማርቆስ ስለዝነበረ ይንበር ሰነ ይተወሊዱ
ግን بتزنبره زمن سيامه يشماوጽ የለው ማለት ደስ ባሊ ወዘመን ሉቃስ ይቀሬና ማለት ምክንያት ክህሎት አለ ደስ ይብል በሐቂ ብትርጉም እዩ ወጽና ደስ ባሊ ያው ማቲያስ قدميو تاينيرو علامانا ያው ከማን ምሰብ ሰሪሕኻ መኪና ገዛ በቃ የሆነ ትምንዮ ህይወት ንዮ ናኻና ማቲያስ ህይወትና ምስመጸግን ኩሉ ነገርና ናማት እዩ ከይዱና ማቲያስ ምስተወለደ ድሕሪ ወርሒ እዩ ጦርነት አትዩ ነይሩ ኣብ ትግራይ ዝተጀመረሉ ጦርነትና ድሕሪኡ እሱጉን ምስተዘለው ናይገት ችግር ነይሩና አይፈለጥና ብጣዕሚ ይሳቀ ነይሩ ናምታይ ችግር ናይገት ናይ ማዓንጣ ችግር ምግቢ በሊዑ ከውዲ ንፋሕ ነይሩ ድቃሲ ስእን ነይሩ ብጣዕሚ ችግር ነይሩና ምግቢ ከስተኻኽል ነይሩ ኒውትሪሽን ባዓል ሞያ ማኺርና ምግቢ ከስተኻኽል ነይሩ ሽዑ ክባን ዕጽዋኒ ነይሩ ከቢድ ጊዜ እዩ ነይሩና ድሕሪኡ ያው ቅድሚ ጦርነት እናተጓያና ነይርና ገዛና ክናቲ ተዋዓካሪ ነይርና نماتي خنبل لموت ساعة كارينا شعو شيطنا يوم مالتيو ماتي كرخو زخل حكمنا كركم انتان ابيك حكم مالتي اب تقراي نيرو اب تقراي ياو سبلمنتات بدا يمصو نيروم يا عفارم بقالم يمصو نيرو يوم او زغن بزح بقى وجتات بزيحومنا نير منافت حكيم تخد نافت تخد منامن كبيد نيرونا بو نحلف نيرنا مغتات نستخاخلو نيرنا مغتات كا ود يوم نيرو ماشعتو ፍሩት እዩ እሱ ክበልዕ ዘለዎ ያው ንጉህ አቮካዶ እንቁላሊሕ እዩ ስጋ ነገር እዩ ቅቅል ክበልዕሎ ማዕናጡ ክልስልሰሉ ምንታይ ብዙሕ ነገር ዝተኻኸል ስለዝነበረ احنا ማሽዕቱ ዓቅምም ስለዘይነበረ እሱ ጌርና እግዚአብሔር ይመስገን ያው ሓደ ጊዜ ፍታሕ ኢድካ ከልከለው ተመስገን እዩ አይነማር ብቻ ግን ከም ጌርና ዋጋ ነኸፈልናሉና ሃለና አዲስ አበባ ብምኻድም ደገ ክምርመር ዘሎ ደምም ናብ ደገ ኸይዱ ተመርሚሩ እዩ ኣብዚ አዲስ አበባ ክምርመር ዘለውን ዝበለጸ ተመርሚሩ እዩ ማለት እዩ ድሕሪኡ ንሽተይ ዕቪና ለምስከደ ኸ ካሊ ምልክታት ነይሩ ብዕድሚኡ ዘይምንጋር ለለ ነይሩ ማለት እዩ ካውታ እዩ ኮይኑ ይለጥ ነይሩ ምክንያቱ ናይ መጀመርያ ወደይ ኣብ 9 ወርሒ ማማ ባባ ኢሉ ነይሩ ዓመት ይገለ ባባ ምንጋር ጀሚሩ ነይሩ አኽልተ ዓመት መልእኽቲ እዩ ዘመሓላልፍ ነይሩ ማት ግን ዓመት ይገለ ኮይኑ ምንም ቃላ የውጽ ነይሩ በቃ ንወይኑ እዩ ዝጫወት ነይሩ ድሌታቱ ብምብካ እዩ ዝገልጽ ነይሩና ዝኾነት ጊዜ ዝኾነት አደ ቅዳሜን ከሰዓት ፕሮግራም ናራኹና ኣለኹ ምልክታት ኦቲዝም ላተናገር ኢቢኤስ ቴሌቪዥን ምልክታት ኦቲዝም ኢላ ዘርዚራ ነይራ ኩሎም ዘርዘረተም ንሽሙ ምላሽ ዘይመሃው ንቤን ምጭዋቱ ስምዒታት ብምኽካይ ምግላጽ ብዘይድ ምንጋሩ ምልክታት አውኔው ካው ኣብ ሶፋ ነይራ ና መደቀስ ኸይደ ሽዕ ብጣዕሚ ይበኸ ምክንያቱ ኦቲዝም ዝብል ቃል ሰሚዓ አይፈልጥና አነ ታዩ ክግበርም አይፈልጥን ነይራና ድሕሪኡ ወዲያውኑ ናምታይና ኸይድና ናብ ሕክምና አይና ኸይድና ሕክምና እንታይ መልክሽዓ መስወድክ ከመይ ጌርካ ነጻጽርክ ማለት ምልክታት ምስተሰማዕ ኸሲ አመገሩ ምልክታት ንዮ ሩዩ ምክንያቱ ዓመት 8 ጌሩ አይናገርን ዝኾነ ነገር ክደል ኸሉ ሃብኒ አይብለካን ኢዱ ጎቲቱ እዩ ዝወስደካ ወይ ድማ ብጣዕሚ ይበኪ ወይ ካዘርክባት ኮይኑ ባዕሉ ከብል እዩ ዝብል መጀመሪያ ለባዕል ገዛይ ነጊረዩ ዜን ምልክታት ከም ዜን ኢለ ነጊረዩ ማለት እዩ ድሕሪኡ ታይና ክንገብር ዝብል ነገር ደሞ ናብ ትንአቲና ካው ሕክምና ወሲድናዮ ሕክምና ምስ ወሰድናዮ ስፒች ቴራፒ ተአዚዙሉ ስፒች ቴራፒ ተአዚዙሉ አይደር ንኽንከድ ነጊርና ዶክተር አይደር ምስከድና ኸ ክልተ ነይሮም በዓል ሞያታት ኣብ አይደር ሰርሑ ማለት ስፒች ቴራፒ ዝውነሩ ብምኽንያት ጦርነት አዲስ አበባ ከም ዝኸዱ ተነጊርና ስለዚ ዘለና ማራጭ አዲስ አበባ ምኻድ እዩ አዲስ አበባ ኸይድና በኸመይ መገዲ ክሕገዝ ዝኽእል አማቲ ሕና ዕድለኛታት ኢና አውሮፕላን ምስተኸፈተ ማለት ድዩ ቅድሚ ምኽፋቱ ታይና ንገብር ነይርና ኢንተርኔት ዩቲዩብ ይርኢ ነይረ የብደንቢ ተዘልዮ ስፒች ቴራፒ ከይዶም ዝተባሃሉ በኸመይ ሓገዝ እዩ ክረኽቦ ዝኽእል ነገር ዝብል አሽዕቱ ናተረዳእኹ ነይር ከም ዕድል ኮይኑ አነ ወዲያውኑ ዩቲዩብ ስለ ኦቲዝም ሰርች ክገብር ከለኹ ዘናይ ደገ አዴታት የን መጽናሊ ደቀን በኦቲዝም ጥላ ስር ሓሊፎምስ ዩኒቨርሲቲ ኣትዮም ተመሪቆም ናይ ባዕሎም ስራሕ ሪኦም ስለዝነበረ እሱ በኸመይ ይሕግዞ ዝብል አሽዕቱ እዩ ስለ ኦቲዝም ምፍላጥ ዝጀመርኩ ምንባብ ምርዳእ ዝጀመርኩ ማለት እዩ አሽዕቱ መገዲ አይነበረን በዓፋር መንገዲ ግን መኪና ነይረን አዲስ አበባ ደውይለ በዓፋር ክልተ መጽሐፍት ተሰዲድኒ ስለ ኦቲዝም መጽሐፍት ማለት እዩ እሱ ናምበኩ ዩቲዩብ ናራኹን ሓገዝኩዎ ነይረ ማለት እዩ ድሕሪኡ ምስተኸፈተ ኢና አዲስ አበባ ለኸይድና ክረኽቦ ዝኽእል ሓገዝ ምርካብ ጀመረ ማለት እዩ ቅድሚኡ ግን ተም ክረኽቦም ዝኽእሉ ናይ ቴራፒታት ኦንላይን ብምራይ ባዕሊ ይሕግዞ ነይረ ኣብ ገዛ ማለት እዩ እና ጽቡቕ ለውጥታት ዳምፀ መጽዩ ድሕሪኡ ግን ቶም ሓካይም የለውን እሳትም የለውን ክልተ ባዕለይ ኦቲዝም ታዩ ስፒች ቴራፒ ታዩ ኦኩፔሽናል ቴራፒ ኤቢኤ ታዩ ዝብል ነገር ዩቲዩብ ምራይ
ዩቲዩብ ብምርኣይ ብምንባብ መጽሕፍቲ ስልክ ተግንየን ብምድዋል ኣሽዕቱ እንታይ ተሰሚዕክ መጀመርያ እሱ ምዃኑ ምስ ኣረጋገጽኪ? ብጣዕሚ ይኸቢድ እውነት ብጣዕሚ ይኸቢድ ምክንያቱ ማቲ ተወሊዱ ከም ዘመስገንኩ ኣሽዕቱ ኣጋጣሚ ኮይኑ ቅድስቲ ኣርሴማ መዓልቲ ማቲ ተወሊድና ብጣዕሚ ኣማሪረ እውነት ማለት እዩ ምክንያቱ ብጣዕሚ ይከቢድ እኮ ሓደ ትዘሕልፈሉ ህይወት ቀሊል ኣይኾነን ብኸመይ ከም ትርድኡን ግራ ይዛኣትየካ ምንም ዓይነት ምድርጅዳ እውን የለን ነለ ቀፂሉ ኸ ናበ የክወስዶ ታዩ ኦቲዝም ምክንያቱ ሰሚዕዩ ኣይፈልጥን ናብ መን ሓኪም ኢኻ ትወስዶ ታይኻ ትገብረሉ መድሓኒት ዲኩውሕጥ ኢቭን ቴራፒ ክበሃል ከሎ ኣነ መድሓኒት መሲልን ነይሩ መጀመርያ ማለት እዩና ከምዚ ክኾን ከሎ ብጣዕሚ እዩ ከቢድ ካልኣይ ከቢድ ዝገብሮ ኸኣ ቶም ዝህቡ ኣገልግሎት የለውን ክትበሃል ከለኻ ኸኣ ብጣዕሚ እዩ ተስፋ መቁረፂ ወይ ብጣዕሚ ይኸቢድ ብጣዕሚ ማለት እዩና ድሕሪኡ ግን ኣብ ዩቲዩብ ምርኣይ ክሕግዞ ከለኹ ግን ጽቡቕ በቃ ዝረኣኽዎ ቪድዮታት ተስፋ ዘስንቑ ነይሮም ናይ ዘን ኣዲታት ናይ ደገና ኣሽዕቱ ንሓገዝክዎ መጺ ብደንቢ ኣነ ብቻ ይኾነይ ብገዛ ኢና ትሬን ጌርና ክችን ከኣት ከሎ ምሳይላ ዘዕቤቱ ንማቲ ኩሎም ደቀይ ዘዕቤቶም ሓፍተይ ኢላ እሳ ኣብ ክችን ከኣት ከሎ ብኽምታይ መገዲ ከም ትረዳድኦ እሱን ኤቢኤ ቴራፒ ይበሃል እንታይ ክደሊ ከሎ እንታይ እያ ክትብል ዘለዋ ብኸመይ መገዲ ክትሕግዞ ዘላ ዝብል እያንዳንዱ ነገር እሳም ትሕግዞ ነይራ ኣቡኡም ኣነ ኮይና ክፍፍል ጌርና ብደንብ ኢና ንሕግዞ ነይርና ማለት እዩ እና ጽቡቕ ለውጥ ውን መጽዩ ማቲ ማለት እዩ ድሕሪኡ 4 ዓመቱ ኣኺሉ ብዙሕ ዋጋ ሕዚስ ካብ 4 ዓመቱ ምንም አይዛረብን ምንም አይናገር ነይሩ ቃላት ነይርና ሰው ኢለን ኤ ቢ ሲ ዝብላ ወይ ቁጥሪ 1 2 3 ምናምን ነበር በጭራሽ ማማ ባባ ኢቭን ማይክ ሰትደሊ ማይ አይብልን በቃ ይበኪ ዝደልዮ ነገርም ክናገር አይኽእልን ከይዱ ናፍቲ ዝደልዮ ነገር ከይዱ ምትንካፍከ ባዕሉ ክሰቲ ይኽእል እዩ ኣብ ቀረባታ ሃልያ ማለት እዩ ተዚ ኮይኑ ግን ዝሃቡኒ አይብልን ዋላ ጠሚዎ ጠሚኒ አይብልን ሒሙዎ ሒሙኒ አይብልን በቃ ብኽያት እዩ እና ብጣዕሚ እዩ ከቢድ ማለት እዩ እና ዝኹሉ ሓወይ ምለው ክፍሎም ብጣዕሚ ከመስኩና ይደሊ እሱ ዝተምሃረም ስለ ዝኾነ ስለ ኦቲዝም ብደንብ እዩ ዝረዳእና ኣነ ክገብሮ ዝኽእል ሓገዛት እሱ ብጣዕሚ ይሕግዘኒ ነይሩ ኣብ ጎኒ ኮይኑ ምክንያቱ ተኻሊእ ሕብረተሰብ ክርድአና ኣይኽእልን ከምዚ እዩ እኮ ኮይኑ ክብል ከለኹ ኣረ ኣፍካ ሓዚ ኣረ ብስመ ኣብ በሊ ኣረ ገለ ኣይትፀውዒ ገለ ኢኻ ትበሃል ዝገደደ ኢኻ ትድንግጥ ማሕበረሰብ ይሕዝዎ ዘሎ ርድኢት ናይ ኦቲዝም ውን ከቢድ እዩ ሱፐርስቲሽን የግራኽዎ ምስ መርገም ኣጉል እምነት መርገም ናይ ወለዲ ኣነም ተባሂለ እየ እዚ እኮ መርገም ናይ ወለዲ እዩ ተባሂላ ዓባይ ሰበይቲ ኢለና ንእየና ብዙሕ ኣሎ ብቻ ክትልዕሉ በጭራሽ እውነት በጭራሽ ደሞ ኣነ ናተመረቕኩ ዝዓብኹ ቆልዓ እየ በእውነት ማንም ማለት ኣካባቢ ዘሎ ዝፈልጠኒ እዩ እርግማን ይበፅሕ ድዩ ስጀመር እግዚአብሔር ኣይረግምን እርግማን ኢልና ባዕልና ነተሓሕዞ እምበር ምስ እግዚአብሔር ባዕልና ንህቦም ትርጉማት እዮም ህፃውንቲ እግዚአብሔር ኣይረግሞምን ንጹሃት እዮም ምንም ሓጢአት ይሰራሕ ኣብ ህፃውንቲ ዝመጽእ ነገር ግጉይ ተሓሳስባ እዩ ምክንያቱ ኣብ መጽሓፍ ቅዱስም ተባሂሉ እዩ እዚ ዓይነት ስውርስ ናይ መን ሓጢአት ክበሃል ከሎ ናቱ ወይ ድማ ናይ ወለዲ ሓጢአት ኣይኮነን እዚ ናይ ጋኔን ስራሕ እዩ ኢሉ እግዚአብሔር መሊስሎምና እዚ ሓጢአት ኣይኮነ ብስሩ ነተሓሕዞ ነገራት እውን ማለት እዩ ብምቕጻልም ኣነ ኣብ ቤተክርስትያን ይዓበ እሽካብ ዩኒቨርሲቲ ቤተክርስትያን እናገልገልኩ ይዓበ ክምርዓ ከለኹ እውን ቅዱስ ቁርባን የተመርዐ ስለዚ ካባይ ንላዕልን እግዚአብሔር ዝቐርቦ ንዓይ ስፔሻሊ የለን ኢለ እየ ዝኣምን ኣነ ይቐርቦ ስለዚ እግዚአብሔር ብዝመገዲ ከምዘይ ርግማን ከምዘይኾነ ብደንብ ተረዲእኒ እዩ ብደንቢ ማለት እዩና እሱ ነገርም ይሕምም ከም ወላዲትም ብጣዕሚ ዝሕመካ ካሊእ ሕብረተሰብ ከይተረድአካ ክቐር ከሎ ከዓ ብጣዕሚ ይሕመካ መገዲ ክትከድ ከለኻ በልዮ ቅፅዕዮ ክውዕዶ ምናምን በቃ ኦልሬዲ ኣነ ተረዲእ እየ ኣለኹ እንታይ ከም ዝደልየ ዝኾነ ኣብ መገድና ኸድናስ ዝኾነ ነገር ተደልዩ ወዲያውን ኣብ መሬት ምንፍርፋር እዩ ዝጅምር ምክንያቱ ተናጊሩ ግዝእለይ ክብል ስለዘይደሊ ብጣዕሚ ይናደድ ካብታ ይኹን ኣብ መሬት ይድቅስ የንከባልል ምናምንና ተሰብ ካኡ ስዲ ዘይተቐፅዐ ስዑድ ዓረብ ዲዓብዩ በቃ የሌለ ትርጉም እዩ ዝህወና እሱ ሕብረተሰብ ክርድአካ ዘይምኽኣሉን ብጣዕሚ ይሕመም ማለት እዩ ማቲ ኣነ ስለዝተረዳእኽዎ እዩ ብዙሓት ደቅና ከም ማቲ ዝበሉ ከዓኒ ጠባሳ ከነጠባስኦም ኣለዉ ምክንያቱ ረብሻ ናመሰሎም ብኤሌክትሪክ ገመድ እናተወቅዑ ብስኮባ እናተወቅዑ ክትረክብ ከለኻ ብጣዕሚ ዘሕዝንና ስምዒቶም ስለዝርድኦ ዝነበሩ ከዓነ በቃ ብኸመይ ቤተክርስትያን ከይደ ንባዕሉ ኣውፅዮ እንዶ ዝቆልዓ እዚ ምናምን ተባሂለ ይፈልጥ እየ እና እቲ ሕብረተሰብ ዝህበካ ከዓ ብጣዕሚ ልብኻ ዝሰብርና ከምዚ ኢልና ዋጋ ከፊልና ሕና ተረዲእና
كم تزول خمسة مهارة حوالي لأني بتعم زردني نمات مواجه زخفله اللي ببزح نجارنا ما تعدلني يا إجزابير مسكن بزح واجه تخفيل اللي ينا إذا كل واجه خفيلنا لك 4 عامات مسجبرها لعل حموش تبيت مرتين ما تقبلوا في قاعدين تحتي هنا كاب إنترناشنال سكول جمير هو جميرو مالتي ولا كبار يكون كتمريو بوسينا حاوي تخافلي كفل كم هو يقولن بقى منهم بقى واجه صغور دي جزاك شيء احنا جزانا شيء سرح ميسرحني رأيي سرح ميسرحني رأيي بعد جزا ميسرحني رأيي بقى نماتي أنا بعد جازين بماتي أنا الدرادر المخنيات نماتي ندك أنا أبز ساعات زي جوز نجار زي خونا نمركب نهات الزلنا ماتي هوتو تستخيلو مرد أكيلو بيانسكو إحنا تزيها لنا عرسو كخيلي تناي مجمرة مسفرتنا سلازي زلنا عقمي زلنا هفتي أماتي إنفستيجرنا مات مدحانيو ناي مجمرة مسفرتنا مالتيو سلازي إحنا زلنا كل نجار كأنديسنا ما تكره هو زخل عدل كركب له سلازي ولا ناي بعد جزاي ورحاوي دمس كواني كالي بيتسبب بمتشجاري يخون ما تكمهار له بقى ما تعدل سو كركب له ايوتنا مجمرة مسفرتنا أنا السيلنا أنا ناي مجمرة كينا تأي قنيرة بجرش كم زعينة تقول عناي بحر تشجر ذلوا منام بجرش أنا قبلني لو منو مالتي الشعوك هاو جميرنا تملسكو بتعمنا وخوخي محزيني رامسينا وخوخي تمليسه بقى ديو أي مهارن كل واجا زخفل كل ولا ديسي أي مهارن ديو إلى أشعنا وخونا تملسكو زي مسينا رت محازينا محازنا مدوال تجمر كأو أبلاجي ذهنا حدش تخفت بيت مرتني بتعمي تعينا وتناقرته هاي لكيدنا جيريو ونتم تعيو إذا قديت أيو نماتك قبولك قديت أيو مغنيات مريت خفت كلخو ككاتتي لي خفيتي يلني جن من مزو حاجة زي اللي نماتي لني بقى كحجزو يخيل مغنيات الأوتيزم أنا سفلت وأنا جريه بالليل لني شجري يقولن بتشأت ولين بر أنا كحجزو أي ليو كأول مساعتي دحر ساعات وخد كلخو طبق أتأيي لني ماي سينوس ناشن تيت ماي ناستيني رخيوة يلني بتعم كبيديو يا وقت ناقرو خلي خاص لذا حلف ينبر بتعمي خبيد الشعو تايخ قبر لنزبل كأني من نقار جمير مسبع الموياتات سلازي أسيستانت كود صار للو تواهيلو بتعمل بزلوا أقولع أسد تخلطخ في الزودات أسيستانت كود صير له سلا أوتيزم بماتي أفليت أتو تأيو أوتيزم بخمية أبي تقصيرة مالتي مسماتي كنت حجزه أبت تمرتي أنا بقول قود صير يا مالتي تمرت بيتي يا جننيا نتمات بتشاي تحس هو قلنا أفت تمرتي وشتي بعليك فقيدهم لي فايدهم لي أو تقوصيرا نعوك تحجزو مالتي بخنياتو ماتي أفت تمرتي كوعل كلو كتحجزو من تايسا زليو نجار كتوو كتردو منامن كنت إذا أكل كتحجزو أي خالتن مخنياتو بتعم كبيدو واساون سلا أوتيزم تفوتو بزح نجار سلا زي نبرة تأنا زبلا نجار كتمكريا جن بتعم كبيدو نا ماتي تأنا تحجز كركوا أي خالن هزول مخنياتو تمرتي متاي بتشازي هنا تمرتي مسأتي إيه بي ثيرابي سبيش ثيرابي كركولو حاجز يلي بزح نجار مخنياتو ما تدريم غيرنا يلنا أفتم بأكاديميكالي عوي درجة بس يحم بزلوا زرع أخوهم كم يحسب يزلوا لازم مول إذا حجز كركولونا كركوا أي خالن مجرش أنا هيوتنا عماتي زخدو زنوركو جوزو زغيرتني نا إيدوت أواساني ماتيا إسكال هذه اللازات أواسازيا سراحو علا مشات ماتي إيدو تقاتيلو قد باخي يحلفوا أبجزا مثلاً I don't know مخاني فلت ما يفلت أي فلت الشعو نعي كبير نير مخنياتو أنا يسرح اللخو طبق بعد جزا يسرح اللخو طبق جن استيل جن ولادنا نادحنا يخونا نزلنا مولو سرح يكوكم زوسنكو شعتوي ماتي كدحن لاني بخمي مقد كدحنو نزلن فلطات وسيخه ماتي كدحن لاني زبل الشعويه زقورصكم مالتي تاطواسا اشكاب هزلا مخنيات ازيات طواسا ايا كالي سمعتون كي ترداخو بيانسكوس ازيات حيموني لنكم قلعت اوف كي والخو الله زياسو الله بيانسكوس حيموني لنس اوف كوسي والخو لي كم قلعه مالتينا كبيجينيرو الشعويه كومبليتلي سرح ودي خريخيو مشات بجامعك غيروا سامون مولي حيموني دقيسه مالتي مخنياتو سمعتو كي تردى خالو ولادخا بطعمي خبيت مخا زي ناقر قلعه مالتينا الشعو سرحي قيمه محازيني رات اخون كيلا دويلات اللي كم زو خوينو ماتي ليا اسام دكتور سلا زنبره سوايا بطعم دو والجميرانيرا دحريو اديس ابا مول سلطنا كوسدلني لا كيد اديس ابا من مامتاي سلطنا سنتر نيرو اب اديس بران اوتيزم سنتر زبل سلطنا تزغاجو نيرو
ثلاثة ورحي محزاي نجيرة يا كسرح مسبلك إسا يوتيوب ريعته ودياون دويلا خمس زلني رأيو إلى سدات لي ما مسكارة خصوم كسرح مالتيو كاش شعتي وسينا بق استجبرت تجيرو أنا كسبت أنا لن ودي كدحن لني لخاء كم بحدش بدم بزلت أتماهيرة مالتيو عدي سوا خيرة بتصبقية ودي أيوة تمرتي بتعمل زجرم تمرتنيرو يعني متجمرة سبيتنيرو متأشى graduation times تناجر كونيرو ما تيجي حلفو قليل يخونن أنا كم أدى زحلفكوا أتازي بالله إيكونوميكالي أدى أتسمعتوا زي ترد لهم هتساوون تزحلفوا لو سقاي أفتقرأي بزحيو سلازي إزك غيرية زون قلعت زي أم دمك بس حلهم يلا بتعني رام علتيو إكزافيري مسكن مساي استمروا كلهم تسمعتوا ترد يوم بتعم حقي زمانيا بمورال بحساب ببزح نجار مالتيونا حلم يون قاعد كوينو لك أتناي وشت أي دليتون غيريونا وفي أوتيزم سنتر تمسريسو ماتي زد أنت حاسب كيو مالت أو سلتين كمس مساخس كخفت لني مبال كم تزبل كني أو تقرأي ما نمك ساقي يبلون سخون يكون إنسان بأوتيزم ساقم كقد يبلون كي ترد أنا يمكن أعلف يبلنا أزيد ترديني كن أفتي ماتيت مهارلو كيجي تاز حجازيتو الله already مهارلو يجن مهارلو لا تحجز جنا يا خونا ترديني كالي بيت تمرتنا مخفات علامات بخم يحاسب كيو تمرتيتنا تيرابي سنتر يفعل تمرتيت أكاديميكالي وهاو تمرتيتيو تيرابي سنتر كون كلا خا نتهم قلعت زي اليوم حجز وهاو اللويو ماتي تمرتيتي آتين حجزنا توهاو أخونا يزلو بزحات تمرتيت كيدوم كيجي 1 كيجي 2 كيجي 3 وديوم استيل بحري ما يتستخاخلن سبيتشو ما يمتسن مخنياتو اسم كرخو زخلو تيرابي اي رخون حسابي كغير زغبرنت ايو ناي مجمر علامه يود ايو نيرو بودي مخنيات بزحات ابوتات بزحات اديتات كركب جميره نودي يزغو خدكو ورحقت مالتيو እና እሱ ተነ አቦታት አዴታት ክነግሩን خلو አይኾነን አነ ከመደት ስምዒት ዘለኒ እስኻም ተተሰምዑም ነርካ خاليخ ክትገብር ነርካ ዝሕልፍዎ ስቃይ ተንቆልዑት ዝሕልፍዎ ትምህርት ቤታት ከይዶም ተደዊልዎም ንዕወድኹም ሰው ይባሃሉ ናብ ዘይኾን ቦታ ከይዱ ኢዱ ይስበር ትምህርት ቤት ከይዱ እስቲል አይተቀየረን እስካብ ህዚ እነ ታደ ሸኽም እዩ ዝኾን ዘሎ ተኣሲሩ ዝረኸብኩ ቆልዓሎ ኣብ ገዛ ተኣሲሩ ኢዱ እግሩ ተኣሲሩ ማለት እዩ ረባሽ ተባይሉ ባህሪ ችግር ስለዘሎ እና እሱ ነገር እዩ እሱ ነገር መጀመሪያ ግንዛቤ ሕብረተሰቡን ክቀርፍለን ኢላ ሓሲበ ምክንያቱ ተዘሎ ትርጉም ናይ ኦቲዝም ዝተፈለየ ስለዝኾነ እስቲ ስለማቲ ብዙሕ ነገር ክፈልጥ ስለዝደለኹ ምክንያቱም ላፍቲ አዌርነስ ክሬሽን ካብ ቅድሚ ምኻድናስ ማቲስ ብደንቢ ዘለዎ ብርክቡን ክፈልጥ ደልየ ተኸክል እዚ ሰንተር ከፊትኪ ንማቲ ወሲክን ካልኦት እውን ሓገዝ ምግባር ጀሚርኪ ሕዚ ማቲያ ምንታይ ብርክሎ ማቲያስ ካብዘይ ምንጋር ናብ ምንጋር እንታይ ትሰሚዕኪ መጀመርያ ብጣዕሚ ደስታ ማቲ ብዙሓት ችግራት ናይ ማቲ ኣብ ሴንተር እዮም ተቐሪፎም ብዙሓት ችግራት ሃይልና ዝጀመርና ማለት እዩ ባዕሉ ዓርሱ ማይ ይኽእል ነይሩ ቶይለት ምጥቃም ማይ ይኽእል ነይሩ ቶይለት ምጥቃም ጀሚሩ ህዚ ባዕሉ ሽንት ቤት ከይዱ ባዕሉ ተጸራሪ ወዲ 5 ዓመት እንግዲህ ባዕሉ ተጸራሪ ምናምን ሽንት ቤት ይወጽእ ባህሪ ችግር ነይሩዎ ህዚ ኮፍ ኢሉ ንሰዓት ታት ኮፍ ክብል ይኽእል ተረጋጊዑ ዝፈልጦም ዝነበረ ኢሎም ኤቢሲ ዝብሎም ዝነበረ ቁጽርታት 1 2 ዝብሎም ዝነበረ ጀነራላይዝ ኮይኑ ማለት ለምሳሌ 1 2 ይብል ሞ ክልተ አፕላም ጸሊልካ ግን ከምጸልካ ይኽእል ቁጽሪ ዝጽውዕ ምር አይፈልጦም እንሎ እሶም ክፈልጦም ጌርናዮ በደንብ ክርዳ ክልተ አፕል ተምጽ ይኻልስ ቁጽርስና ፋንክሽናል ክኾን ማለት ዝፈልጦም አካዳሚካሊም ፋንክሽናል ክኸውን ከለራት ህዚ ለምሳሌ ቀይሕ ብጫ ይብል ሞ ቀይሕ ጫማ ይልካ ግን ክበካ ይኽእል ስለዚህ ፋንክሽናል ክኾን ነው እሱ ነገር በሙሉ ኣብ ሴንተር ተሰሪሕሉ ተግባቦት ምርድዳ ዝኾን ነገር ክዳለ خلو ከይዱ ባዕሉ ወይ የልዕል ነይሩ ስለዚህ ሃብኒ ክብል هذا ሃብኒ ክበልዕ ክሰቲ ማማ መጀመሪያ ናክ ሰርፕራይዝ ዝገበረኪ ቃል እንታይ ወጽዩ ንብዙሕ ቃሊል ዝመስል ግን ንዓይ ብዙሕ ዋጋ ዘኽፈለኒ ማማ ኢሉኪ ብጣዕሚ 4 ዓመት ሙሉ ዝተጸበኽዎ ማለት እዩ 4 ዓመት እዩ ማማ ዘሎ ቃል መቼም ማይረሳው ኢቨን ቀሪጻዩ ማን አቢኒ እስክበል ዳውልኹ ቪዲዮ ቀሪጻዩ በደንብ ማለት ይውና ዝደልዮ ነገር ክጥይቅ ካሎ ነው አልቀሊ ነገር ይሆነን ማይክ ሰት ክብል ካሎ መሰረታው ነገራት
بقليلو تم كالوت قلعت كمهارو زخيل ነገር እሱ በትምህርት ያገኘው ተማሂሩ ማለት ይውና ከማትዝወሉ አፍተ ትምህርት ዝኖር ቆልዕቱም ብዙሓት ነይሮ አፍተ ማትዝመሃሮ ነበረ ትምህርቲ ከማትዝወሉ ነይሮምና አይፍለጡ ግን ያው ይፍለጡ ያም ኦቲዝም ዋለ ዞን ተባህር ግን ተወላዲ ይፈልጥ ይውና ማቲ መጀመሪያ ቀድምት ኦፍ የሚባል ግን አብገዛይ ሰፖርት ዝገብሮ ነይረ ስራህ አቂመ ማለት ይውና ብዙሕ ወላድን አብገዛይ መጽ ነይሮ ብዙሕ ወላዲ አው ስለልፈለጡ ማትለውጢ ናይ ማትለውጢ ብዙሓት አዲታት ናባይን خመጻ ገይሩወን ማለት እዩ እና ጅግና ብጣዕሚ እግዚአብሔር ይመስገን አዶል ወዳለ ተخفሎ መስዋዕትነት ብጣዕሚ የለን ከምዚ ድማ ሞር ከቢዲዩ ብጣዕሚ ይቅርታ ይገበረለኝ በይ ወሊደን ዝድርያ አብዘለው አዲ አብየን ነፍስ ዝፈለጠ ወይም ዝፈለጠት ጓለኑ ወደን ህፃን በخمዚ አይነት ጸገም ስለዚህ ጨነቀን ብቻ ወሲደን ለድርቢያ حكي ብዙሕ ንሰማይና ከምስታት በቀረዋ ማጋጢሙኒ እስቲ ንገርኒ በቀረዋ ዘጋጠመኒ ኣብ ዝኾነ ስልጠና ሰራኸብና አዴታት ነይረን ናይ ኦቲዝም ደቀን ዘለወን አዴታት ዝኾነ ተሓፀር ስልጠና ሂበ ነይረና ዓቅም ለዎም ደቀና ክሕገዝለዎም ዝብል ትሬኒንግ ንሽተ ሂበየን ነይረና ሰብኣያ ክርዳኣ ስለዚህ ካለ ሳም ተወደራቢ ጭንቀትም ስለዝገበረላ ትውላዳም ብድሕሪያ ናጠፈ ስለዘጀገራ ናብ ዝኾነ ድርጅት ሂዋቶና እትቆልዓ ግን ዝገደደ ስነ አእምሮኡ ተቃዊሱ ገመድ ተኣሲሩ ምናምን ብረኺባቶ ደውላት ሊና በኺት ወይ ደቀና ክልወጡ ደይበልክናን እስክርአዩ ኽዲላትን ናፍቲ ድርጅት ከይደ ጎብኒ እትቆልዓና ብጣዕሚ ዝሕዝ ተኣሲሩ ኢዱ ተኣሲሩ እግሩ ተኣሲሩ ኣብ ወንበር ኮፍ ኢሉ ዛንዜራ ከቢብዎ ዝኾነ ሃይላንድ ተቀጥቂጡ ክሳድ ተገይሩ ብጣዕሚ ዝሕዝን እና ከምዝም ማሎ መጽን አባኺ ምሕደር ንየድዩ ክንበክ ዝበላን ብዙሓት ኣሎ ሴንተር ምሕደሪ ዝቅበል መሲልወን ዝመጻን ብዙሓት እዩ ዝድወለለይም ብዙሓት አው ብጣዕሚ ይከን ሉየ ዝኩሉ ኣብ ዘለዎ ኦሲ ስኺ ለወላድከ መስዋዕትነት ከፊል ክስራሕካ ሃዲክ ገዛ ክሸጥኪ ብኡ ምክንያት ድማ ሴንተር ከፊትኪ እዚዩ ጅግናይ ክዘበለኒ ብጣዕሚ ዘአድኒቀኪ ኦፍ ኮርስ ድሓረውና ልዕሎ ስለልኾና ኣብቲ ታይ ክንገብር ክንክእል ብዝብል ብደንብ ዲስከስ ክንገብር ይደሊ ካሊእ ምናልባት ኦኬ ታእዩ እዚ ኦቲዝም ታእዩ ንኣእምሮ ሕማም ድዩ ብስሩኸታ ዓይነት ሕማም እዩ ጸገም ድዩ ከም ሕማም ይቆፀር ሓደ ሰባት ድማ ጸርፊ እውን ይገብርዎ ኣብ ቀረባ ኣብ ማሕበራዊ ሚድያ ዝረኣኽዎ ንዝኾነ ሰብ ክወቅስ ወይም ክጸርፍ ደልዩ ኣይደግሞን ኣነ ከምኡ ኢሉ ብኦቲስት በኦቲዝም ገይሩ ኦቲዝም ከምዚ ከኣብ ማሕበረሰብና ዝወረደ ናይ ህብረተሰብ ክፋል ህሙም ንዑቅ በቃ አገላለጹን እሱ መግለጽ ትክክል እሱ ገይሩ ገሊጹ ግን ዝገበሮ እዩ አክቹሊ ሬዩ እስኹውን ኣብ ሶሻል ሚዲያ ሼር ጌርኪ ያለ ተናዲድኪ እዚ እስኺ ናይዚ ጉዳይ በዓልቲ ዋና ስለዝኾንክ ተተናገርኪ ጸገማ ይህልዎን ከምዚ ዓይነት ተግባር ዝፍጽሙ አካላት ድማ ያውም ናብ ሚዲያ ወኒ ነው ካሊውን ከይደግሞ ካባኺ ልክ ከይመስለና ትክክል ሓሶት ክደጋገም ስሕተት ክደጋገም ሕመቅ ክደጋገም ሓቅን ትክክልን ስለዝመስል ደጊሙን ከይ ልዕላ እንታ ኸኢሉ ድማ ይቅርታ ክሓትት ዝሰብ ግስርጥና እዩ ብሓቂ ስለዚህ እስቲ ንስኽ እንታይ ትብል احنا ግንዛቤ ንሃብና ናብ ሕብረተሰብና ብዘሎ ሕብረተሰብ ዘሎ ርዲት ኦቲዝም ሕማም ኣይኾነይ ፍሉይ ሓገዝ ፍሉይ ድሌት ይዘልዮም ከማን ማሕበረሰብ ተተሓጊዞም ከኣኒ ዓርሶም መኻል ኣይኾነ ማሕበረሰብ ከገልግል ዝኽእል ጭንቅላት ክእለትም ኣሎ በተለይ ኣብ ደገ ኮይንካ ኣብ ተማሃረ ዓዲ ኣብ ተማሃረ ኢልካ ካብት ሓስቦ ዜጋ ከምዚ ዓይነት ክብል ከሎ ብጣዕሚ እዩ ዘደንገጽ ምክንያቱ ኢላን ማስክ ኦቲዝም እዩ
ናይ ዓለምና ትሪሊየነር ኦቲዝም እዩ ካልኦትም ኣለው ብዙሓት እዩ ብትክክል እወ እዩና ከምዚኦም ዝበልዎ ዘለው ዓዲ ኮይንካ ይርዳእክሎ ናይ ዓለምና ትሪሊየነር ኣስፐርገር ኦቲዝም ኣሎ ኦቲዝም እዩ ባዕሉ እዩ ኢንተርቪው ተገይሩሉ ኦቲዝም ምዃኑ ተናገረ ማለት እዩና ኦቲዝም እዩና ካልኦትም ኣለው ብጣዕሚ ተፅዕኖ ፈጠርቲ ዝኾኑ ብኦቲስቲክ ዝነብሩ ማለት እዩ ኣባና ክመፅእ ከሎ እዩ ከም ዕድል ኮይኑ ከም ሓጢያት ከም መርገም ዝረአ እምበር ኣብኣቶም ከም ጅኒስ ዝኾነ ቆልዓ ኦቲስቲክ ዲኻ ኢኻ ትበሃል ፍሉይ ክእለት ስለ ዘለዎ ፍሉይ ዓቕሚ ስለ ዘለዎ ማለት እዩ እና ዝኾነ ኣቦ ጅግና ኣቦ ሎ ኣሜሪካን ሃገር ዝነብር ኣቦ ጓሉ ኦቲዝም እያ ሕዚ ካብ ኤሌመንታሪ ናብ ሃይ ስኩል ዓብይ ግሬድ ነጥምፅኣ እያ ሓሊፋ እና እሱ ይሰዲድለይ ሕብረተሰብና ገና ዋጋ ክኽፍለና እዩ ዘይተምሃረ ሕብረተሰብ ክነምህርና በልናስ ዝተምሃሩ ከኣረ እዮም ኢሉ እሱ እዩ ስክሪንሾት ገይሩ ሰዲድለና ብጣዕሚ እየ ደንጊፀ ምምሃሮም እርግፀኛ ኣይኮነ ብጣዕሚ እንግሊዝኛ ጠብ ስለ ዘበልካ ኣብ ፕሪፊክስ ስለለለዎ ኣብ ስምካ ተማሂርካ ምባል ኣይከኣለና ቢያንስ ንትፅሕፎ ነገር ክተንብብለካ እውነት ድዩ ትፅሕፎ ነገር ትናገሮ ነገር ክተንብብለካ ክትፈልጥለካና በተለይ ደሞ ንተኣደ ነቲ ዋጋ ዝኸፍል ዘሎ ሕብረተሰብ ምን ያክል ልቢ ከም ዝሰብር እንደውም ኮሜንተር ኢኻ ወሊዱ ወዲ ድዩ ብዙሕ ነገር ተጻሒፉ እዩ እሞ ይጣዕምዋ ዶ ይጣዕማ ዶ ክንብሎ በቃ ብዙሓት ኣዴታት በቃ ብጣዕሚ ተሰሚዕወን ጽሒፈና ኣለየን ኣነም ብጣዕሚ ተሰሚዕኒ እንትል ገይረዮ ማለት እዩ ናይ ምጥያቅ መሰል የብልክንን I don't know ብቻ ኣነ ዝደልግን ከም ዜጋ ኣነ ትግራዊት እየ ኣብ ትግራይ እየ ዝነብር ድምፂ ናይዞም ህፃናት እየ ኣደም እየ ዝቃለስ ኣለኹ ንእስነተይ ዋጋ ዘኽፍለን ኣሎ ክመሃር ክፈልጥ ዞም ህፃውንቲ ክልወጡ እዩ ስለዚ ናይዞም ቆልዑት ኣፍ ዘይብሎም ኣፍ ኮይነ ዝቃለስ ዘለኹ ነቲ ሕብረተሰብ ግንዛቤ ክህብ ናይቶም ቆልዑት ካብ መሰሎም ክኽበር እዩ ናይ ምምሃር መሰሎም ናይ ሓገዝ ናይ ምርካብ መሰሎም ስለዚ ቢያንስ የንብቡ ሞ ኣንቢዩ ስለ ኦቲዝም ተረዲኡ ኣዌርነስ ይሃበና እስኪ ግንዛቤ ይሃበና ታዩ ኦቲዝም ሕብረተሰብ የገልግል እስኪ ካልኦት እኮ ዘለዎም ሙያ ዘለዎም ናይ ሶሻል ሚዲያ ተጠቂሞም ዘኹርዕ ስራሕ ይሰርሑ ኣለዉ ለምሳሌ ኣና ቀረባ እዋን ኦቲዝም ናይ ሓበሻ ግሩፕ ኤርትራውያን ኣትየ ነይረ ኤክስፔሪንስ ሼሪንግ ክገብር ማለት እዩና ብጣዕሚ ቀኒየ እየ ወፂ ኣብኡ ዘለዉ ነጠፍቲ ሚድያ ኩሎም ነይሮም ባዕል ሞያታት ደኳትር ኣጆኽና ወሉ ንዘን ኣዴታት ማለት እዩ ኣጆኽን ኣጎንኽን ኢና ናወሉ እናሓገዝዎን ነይሩ ስለዚ ከምኢና ክንተሓጋገዝ እምበር ዘይኾነ ርድኢት ጌርካ እሞ ክረአየልካ ወይንም ቫይራል ክወፀልካ ወይንም ንትሰብሱ ክትጥቁም ስለ ዝደለካ ብቻ ናይቲ ካልእ ሕብረተሰብ ልቢ ምግዳእ ከቢድ እዩ እና ኣንቢዩ ተረዲኡ ስለ ኦቲዝም ግንዛቤ ይሃበና እዚ እዩ መርገም ወላ ኣብ ማሕበረሰብና እውን ማለት ኣብቲ ሱሩዕ ህይወት ከምቲ ዝበልክዮ ስኽ ቀዲምክ ገለጽኪ ስዲ ለይተቐፅሐ ገለ ናይ ምባል እርግፅ ንካልኦት ደቂ ካልኦት እውን ንዘይምርዳእ ኣይኮን ንደቅና እውን ኢና ክንርድአሎም ለይንኽእል ኣብ ከምዚ ተተሓሳስባ እቲ ናይ ኣረኣእያ ለውጢ ተዘየምፂና ክክሰት ዝኽእል ነገር ምዃኑ ተዘይተረዲእና ካብ ብሕዚትና ተዘይተማሂርናሉ ኣብ ማንኛውም ገዛ ከኣቲ ልኽእል ነገር እዚ ኩሉ ሰብ ክፈልጦ ኣሎ ኣውሮፓ ይምበር ኣሜሪካ ይምበር ኣውስትራልያ ይምበር ኤኒዌር ትግራይ ይምበር ካሊእ ዓዲ ይምበር ዝኾነ ይኹን ኣካል እዚ ፀገም ክገጥሙ ይኽእል እዩ ፈተና ድማ እዩ ንወለዲ ይኸው ሓንቲ ዓባይ ኣብነት ይኽስኺ መጀመሪያ ንእስነትኪ ያው ስቲል ንእስነትኪ ወሲዱልክን እዩ ማንም ኣዶ ንእስነታን ደቃያ ትህብ ብርግፅ ግን ድማ ሕልፊ መስዋዕቲ የኽፍለካ ከምዚ ክኾን ተሎ ገዛ ክሸጥኪ ኦፍኮርስ ነዋ እዩ ምንም ሰሪሕ ክተጥርዮ ትኽእል ኢኺ ግን ድማ እዚ ቢዝነስ ክትሰርሒ ትኽእሊ ካሊእ ነገር ክትሰርሒ እቲ ገንዘብ ክተዋህልሉ ትኽእሊ ዓቕምክ ድማ ናብ ወድኺ ምጥባር ወድኺ ምድሓን ኢንቨስት ጌርክ እዩ ኣለኺ ሶ ዳናይት ንዓይ ብጣዕሚ ዓብዪ መርኣያ ኢኺ ኣብዚ የሓተተትኒ ግን ኦፍኮርስ ክነውግዕ ተለና ሓገዝ ከም ዘድልየክ ተረዲእ ኣለኹ ገንዘባዊ ሓገዝ ስልጠናታት
ብዙሓት ነገራት እዚኦም ኣብ መንጎ ላጠቃለልና እንዳካተትና ምናልባት እስቲ ኢንፎርማሊ ሰባት ክትረኽቢ ከምቲ ፅዕሪ ይፈልጥ እየ ንዓይ እውን ኢንፎርማሊ ክረኽብክኒ ግን ፎርማል ርክባት ብዙሕ ለውጥ የምፅኡ እዮም ኢለ ይለኣምን ቅድም ኢለ እውን ኦፍ ደ ሪከርድ ይነግረክ ነይረና ኢንፎርማሊ ብፌስቡክ ኢንቦክስ ብቲክቶክ ብዝኾነ ብሜሰንጀር ዋትኤቨር ብዋትሳፕ ትልእኽዮ መልእክትታት ብግቡእ ናፍቲ ትደልዮ ሰብ ከይበፅሕ ይኽእል እዩ ፎርማል ዝኾኑ ርክባት ክህሉ የድሊ እዩ ስለዚ ሎማዓንቲ ኣብዚ ኢሜይል ኣድሬስኪ ስልኪ ዋትሳፕ ነቕምጥ ኢና ካብ እዚኣ ደቂቃ ጀሚሩ ስክሮል ክገብር ናትና ቴክኒሽናት ክገብርዎ እዮም እሱ ነቕምጥ ኢና ማለት እዩ ካልኣይ ምናልባት ብዙሓት ሰባት ክትረኽቢ ፅዒርኪ ከም ዝኾንክ ስለ ዝኣምን ደሊኺ ዝሰኣንክ እዮም ሰባት ኣብዚ ፕሮግራም ምናልባት መልእክቲ ተሕልፍሎም ትደሊ ኣብ ዓለምና ፅዕንቶ ፈጠርቲ ክኾኑ ይኽእሉ እዮም ቆሪፅና ንሰድድ ናብ ዝረኽብዎም ሰባት ክንልእኻ እስኺ ክትሕገዚ ብቻ ዘይኮንክ ክግበር ዘለዎ ወድኽን ካልኦት ደቅኺ ናይ መንፈስ ደቅኺ ኩሎም ውላድኪ እዮም እሞ ክሕገዙ ስለ ዘለዎም እስኺ ሰፖርት ትግበርሉ ነገር ኩሉ ኣነ ብዓቕመይ ካብዚኣ ደቂቃ ጀሚረ ክሕግዝ ድሉ ስለ ዝኾንኩ እስቲ ምናልባት ኣይፍለጥን መን ከም ዝመፀኪ ትክክል በቃ ኣብ ልበይ ዘሎ ጥያቄ ኢኻ ጠይቃንና ኣነ ምስ ኦቲዝም ተፋለጥኩ 5 ዓመት እዩ 5 ዓመት የገይረ ዘለኹና ቅድሚኡ ግን ሕዚ ግን ደቂ 24 ዓመት ደቂ 23 ዓመት ኦቲዝም ጥላ ስር ክረክብ ከለኹ ኦቲዝም ኣብ ትግራይስ ብዙሕ ዓመት ይወፂሩ እና ስቲል ግን ኣይተሰርሐሎምን ኣብ ገዛ ወዲ 24 ዓመት ኣደ ምንም ኣቑሑት ዘይብሉ ገዛ ዓፅያቱ እያ ዝሓድር ምክንያቱ ለይቲ ተስዩ ብዙሕ ነገር ስለ ዝገብር ስለ ዘቸግር ኣይተሰርሐለን ኣይተሓገዘን ዝቆልዓልና ኣዴታት ዘሕለፍኦ ብዙሓት ኣዴታት ናይ ምርኻብ ዕድል ኣጋጢሙን እዩ ኣነም ሴንተር ምስ ከፈትኩ ብዙሓት ኣዴታት በኺን ነቢዕን ይኸዳ እየን ምክንያቱ 15 ህፃውንቲ ኣለውኒ 10 ሰራሕተኛ ኣሎ ገዛ ክራይ ኣሎ ግን ናይ ደቀይ ስለ ዝኾነ ውላደይ ከም ዝኽእል ከርኢ ስለ ዝደሊ ክረኽቦ ክኸፍሎ ዝለዋጋ ከፍ ኢለ እየ ክልቃሕ ዘለንም ይልቃሕ ገጽ ሰብ ዝርኢ ገጽ ሰብ ርኤ ነቶም ቆልዑት ኣብ ምልዋጥ እየ ካብ ህዚ ናፃዓርኩ ነይረ ማለት እዩ መንግስቲ ትካላት ናይ ግሊ ትካላት ከይደ እየ ጽቡቕ ተስፋ ኣሎ እስካብ ህዚ ግን ማንም ትካል መንግስታዊ ይኹን ዘይ መንግስታዊ ትካል ዝሓገዘኒ ምንም ነገር የለን ብባዕለ እየ ኣብዚ ደረጃ በፂሐ ማለት እዩና ዝመሃርም نظام قلعتم قليل دخامة إخواني كمهار لني كفلت لني مخنياتو أسسمنت في التشاي جبار اللوميو قول إكدي واتسألهم يسمونه إكد تكنيكنا تجبرسي تيرابتا زوسلو أتكامي بتعمي إذا كل نجار كفينا دمو سرحتني تاتلو جزا خرا ماتيريال لو بحر تشجر لهم بزح ماتيريال كانت أموت إخواني إسكتك علىنا هذه بتعمي بقى تسفى دوم أنا مقرأ درجة بتحيينا دوم حنت أدب بتجخدنا تسفى خيط أرض السخي إلهتن بتجخي إلهني زي رسوع ماتو برقت بدك أي تسفى يقرصن مخنياتو تسفى زقرص أنجن كحجزهم نخالكو سأنا عقم كحجزهم زي مخالي لمثالي بعلو زي بلعنا ورا بعلو مبلع جميرو شنتيت نعمتها زي تكأم نهر متكأم جميرو زي الناقر نبرك آلات من نجار جمير سأن إيكونومي عقم كتعرف كله جزا بتعمي زحمة توم زعتو إذا لك لهم زي أتو خاك لوطنا خالو سأن عقم سأن زحق زنا بعلى هفت سأن زحق زنا من قساو تكل كقبولهم زي كقالب بزحات عديتات بخين كخدا خلوه أنا دم ولادم سلازلن ولادم زخفلكو واقع زحلفو فتنا سلازفلت بتعمي وشت أي زقود أنه مالتيو إذا خجبر زي ما خالي بتعمي تسفى زقورت أنه زلوا مالتيو جن بعلم درجة نايت عندنا بعلمويا دكتور تيدروس أدحانو كفت قرأي وزيو إذا متأون تزيوم كا تعناوي زخون حاجة زي مركاو بتعمل بيجود أني تقرأي تباهيلوس تيدروس أدحانو متزز أو على عدي جن كا استيل سل أوتيزم بعلمويا زي بالله عدي بزحات كرش زلوم ندي سواي خدو حدارم قديفهم نبرتهم شيطهم زلوم كأنه وجه خدو زي ولهم كا استيل حاجة زناد لهم تأثيرهم ترخولو تقرأي بزح زي مكير إياه تسفاي قرط أني تحفلو إياه ناي تقرأي نحلفو بزرخو كون لا تحفلو إيميل فيسبوك بوست خجبر كله خد اللي زخل تخوينو إياه تحف بر إيميل أنتني يبليننا السوز ناي زاد تحلفو زلا سقاي منكرا زم هتقاون تتقراي زحلفو لو سأن سمعت مرداء تشجر تواساتات
زحلفوا له تتسمع يبلنا تتسمع تترخو بتعمل دسمالني بتعمل مالتي أنا أبزر خبكو زوجو عزيو أو كروا سلا نحلفوا سقاي عدت جراي سلا تحفلو بتلي أوتيزم عدت حلفوا سقاي زي الرأى جنوش تعتم تخاز سبريو تقول عكور إخايو من الله زي كده نجز أكاي خاليو تهدى زخفلا واجاجم بتعمي يخبيل بتعمي مالتيو أنا السنة جرم أنا مثل زات حن كنا جر كله قدم كم تزول كوخا تنكاري نسمه أونتي كلوت زلنا تعاري ريا أمريكا ناقر تنبر سكولارشيب عدل ذهبتني تقراويتي أخوانتن جن السخطة تماهيركي أدو تقراك تحجز اللي إخي لهن كالي أي بلتنا سلازم نسكولار نتخفل زنبرة كرشي كخفل لك إيه لهن كالي بعد خدشفنا لان ترانسبورت كاب علي كالي وجهات كاب علي ناقور كود تمرت ودي يوم عدي سوا بزومين يرك أتتا كاب فلوريدا يونيفرسيتي نيرو بزومينا تماهيرنا براكتيكالي أفسينترنا واتانا نجوه خاني ليكتشر كاني بزوم ديسكاس جينا فتناتات أونلاين لو بتزبلت ساينساوي بزخانة تمرتي أوتيزم تأيو كل تقبلو أريو بخمي مجدي لوات بزبلت أنا مو سيرتيفايد كوينة مالتيو إذا قلنا إذا نقول عد تقولوتيو مجمرات سكولار عدل كوها وكان له مساي زلو أديتات تأين لناني إذا نقول عد تقولت مساخي زلو إلى إذا نقول عد أملاخ أولت دمان تيدروس دكتور تيدروس أدحانو تراخيبو كيس تايك تطيقي يختدلي استمنا البات سلا أوتيزم يفلت له أوتيزم كسرح خلو أبتع الناس أقاد إمو يفلت لي خون تايك يحسوني يفلت إنقر بدن بجيرو أبتقراي زلو سأقام يفلت ديو ساديات يعني أخي أبتقراي زل عدت حلفو بأوتيزم تلاسر زل عدت حلفو سقاينا منكرا زفلت تنيرو استيل حد سينتر كويلن حد دكتور كويلن ግን እሱ እዚህ ከገብር ይخل ምናልባት ግን ታይ ንግበረው መስለኪ በቃ ይፍለጠኪ ንክፈልጠኪ ንገበር ዓዊ ነገር አንም ናይ ደቀይ እዚያ ፕሮግራም ተከታተሉ አነ ንሱም እንፋለጥ ምስ ዶክተር ቴዲ በጣም ቀረቤታ ዘለኩም ሰባት እንፋለጥና ፕሊዝ ተኸይና ሙሉ ፕሮግራም ከወጽሐኩም ንገብርና تزي خوينو زا حزي مسدانايت نوقع لنا حساب صبق زخون ملو تسمع دا هوني جن تا ساقما ترديهم مس دكتور تيدي انت راخيبكما نعازي خونس نتوم أفزي بلوم نتوم كزاربو زي خلو نتوم صباح تسفا تقراي كوينوم تقراي كدحنو زخلو نتقراي عوي نقر كسورح زخلو هس عونتي عوي نجارهم وعلتاتو عللهم زلهم مو حضرهم كل أخي زي فيديو أنت يوم زبلو ببالهم دي زبال باي هوك أو كروك بقى نكبس حق برنا السوب تشاي كونن كالوت بتعمي عبيتي تجارو نحكم الناسبات ناي ميديكال سبات الله so لا أتوم نكبس حكم جبرنا جنزب زلوا ገንዘብካ ብዙሕ እንዲኻ ተውዕሎ ኣብ ሰናይ ተግባሩ እውን ገንዘቦም ዘውዕሉ ብዙሓት ኣለዉ ገንዘብ ዝወሃብ ንዝተፀገመ እንዲዩ እዚ እውን ፀገም እዩ ዓብዪ ፀገም ድማ እዩና ተስፋ ክንኮኖም ይግባእ ነቶም ህፃውንቲ ሓደራ ኣነ መልእኽተ እዩ ክበፅሐኩም ድማ ክገብር እየ እስኹም እውን ሓደራ እዚ ፀገም ኣብ ገዛና ከም ዘይመፅእ ርግፀኛ ኣይኮናን كل شيء تزي تجاجي هيوت يسمع أباد دي سببا قال زاتوت الليلة ودا ويمقالا أوتيزم خونه أفتي كبان عزوان جزي سبت حجز النبرة عفتنا كل شيء سلكا نساون نكتراخ بكي كفتنيا من البات شير تجبرت كي حسابا حاجزون تعلي وقت بكي سلازي تحجز نمنتايهم زو علقن تايكم تدليقن كتنقري يوم اللكي كم تزولك خايو ولدي مجمع قدم مخفاتي قطتا بجوار سناي كجمهور سلازي دلهو تكالاتنا ناغيرا نيرا توهابن ملاش دس بلاي نبرن هذه ولدي خفيلهم يمزقلقالو زلو 15 هصاونت لونا 10 سراحتኛታት ኣለዋ ገዛ خراي له ማቴሪያል ያድድሎ ኣንም ባዓልት ሞያ ኮይነ ኣለኹ ወጻይታት መሸፈን ኢኺ
زين وصاين زنزلوا مشفن بتاعين كالي بزح زليوم ماتريال اللو نسينسر اش اللوم تنقلعت سمناي سمعيت تشكر اللو مينا استفلاليو نعو كحق زخيل كقنسلهم زخيل ماتريالات يدليو زلتنا بوتا 140 كاري تخارينا إنا نسرح لنا وصيم اب دغه ናይ መጀመርያ ቴራፒት ከባቢ ዘሎ ቦታ ብዙሕ ነገር እንተንቆልዑት ክልውጦም ይኽእል እዩና ሰፊሕ ዝኾነ መሬት ተትልወና ነይሩ ዝሕሸ እንተንቆልዑት ከም ደስቶም ዝንፋይን ሞተር ግሮስ ሞተር አክቲቪቲ ንብሎ ኣብ ደገ ክሰርሑ ነይሮም እዮም ብኻልኣይ ደሞ ብጣዕሚ ርሕቀት ያው ላጭ እየ ዘሎ ከተማ ከኣተ ዓቕሚ የብለይን ብትራንስፖርቴሽን ምኽንያት ብዙሓት ከኣት ከበፁ ዘይኽኣሉ ጀሚሮም ዘቋረፁ ብዙሕ ኣሎ ፋይናንሻሊ ዓቕሚ ከም ትዘልክኻ ብጣዕሚ ዋጋ ከፊልና ኣሎ ዘይኣተዩ ማዓትዮም ገና ከሎ ከኣተዩ ብዙሕ ኣድያት መፀኒ ኣነ ደሞ ብዓቕመይ ዝገብሮ ነገር ንታድም ምስልጣን እዩ ቢያንስ ዋላ ናባይ ተዘይትየቶስ ኣብቲ ገዛ ክትሕግዘሉ በጭራሽ ማንም ኣደ ናባይ መፅያ ሰልጢና ተረዲኣ ኣይኾነን ኣብ ገዛ ኸይዳ ንትህቦ ቴራፒ ነፃ እዩ ኣይኾነይ ማለት ኣብቲ ቦታ ተኣትዩ ግን ሓጋዝ ክውፀረሉ ስለ ዘለዎ ማተሪያል ስለ ዘልዩ ግዴታ ዋጋ ክኸፍል እዩ ካሊእ ግን ነፃ እዩ ኩሉ ወላዲ ዝረክብ ዘሎስ ይመፅዩ ትንሰርሖ ዘለና ስራሕቲ ተረዲኡ ፕራክቲካሊ ርእዩ ውላዲ ሒዙ መፅዩ እዩ ዝኸይድ እና እሱ ከዓ ብዙሕ ሰብ ከዓ ርእዩ ምስ ኸደ ይምነ ምክንያቱ ተንቆልዑት ኣይኾነን ሴንተር ተሓጊዞም ኣብ ሴንተርና ኣብ ገዛ ተሓጊዞም ብጣዕሚ ዋጋ ዝኽፍሉ ስለ ዝኾነ ኣብ ገዛ ብቻ ምሕጋዝ እውን ያን ያክል ክልውጦም ኣይኽእልን ሓጋዝት ገይሮም ተሓጊዞም ኣብ ገዛ ክሕገዙ ከለው ዝሕሸ ለውጢ ይመጽእ ካብ ምስቲ ዘሎ ግዜ አንጻር ምስቲ ዘለኻ ተወላዲ ክንድት ዝድለ ትዕግስትም የድል እዩ ተንቆልዑት ናይ ባህሪ ችግርም ስለ ዘሎ ናብ ስምዒትም ይኸዲ ወላዲ ግና ሓገዝ ማይዎምና ብቻ ግን ነፃ ስልጠና ሂበ እየ ዝሰድታ ዘላትና ዓቕሚ ማለት እዩ ኣዌርነስ ምንሃኩ እየ ብዝረኸብኩ ሚድያ ክልተ ትካላት መንግስታዊ ትካላትም ጽቡቕ ተስፋ ዝሃውን ለው ኣዴታት ነሰልጥን ቢያንስ ታደ ሰልጢና ውላዳት ተድሕን ኢለዮም ገና ኣብ ተግባር ዘይወዓለ እኳ ተኾነ ማለት እዩ እና መፅኦም ዝኸዱ ጽቡቕ ለውጢ ናምፅኡለ ይኸድሞ ብጣዕሚ ኢና ንሓዝን ወይ እከለኩ ጽቡቕ ለውጢ ምፅኢ ነይሩ ወይ ኣቋሪፁ ብጣዕሚ ልብኻ ኢኻ ትስበር ድድሕሪት እዮም ከዓ ዝምለሱ ምስ ኣቋረፁ ዝሕዝነካ ናይ ዞም ቆልዑት ነገር ከዓ ጽቡቕ ፕሮግረስ ናርኤ ነይሩ ድዕል ተቋሪፁ ንድሕሪት እዩ ዝመፅእ እና እሱ ነገር ልብኻ ይሕመከና ኮንሲስተንትሊ ክቕፅል ብደንብ ክቕፅል ቢያንስ 2 ዓመት ክቕፅል ክኽእል እንዮ ከምቲ ዘሎ ቆልዓ ሓገዝ ተራእዩ ማለት እዩ ግን ሓደ ቆልዓ እቶም ዘለው 15 እውን ቀጻልነቶም ኣይፍለጥን ስለዚ ተንቆልዑት ቢያንስ ሓደ ትካል ሓደ ቆልዓ ሓደ ባለሃፍቲ ሓደ ቆልዓ እሞ ዘይናገር ነበረ እሞ ዓርሱ ዘይኽእል ነበረ ክኢሉ ምምስጋን ማለት እውነት ምንም መግለጽ ይውልን ዝደስታሲ ምንም ዘይናገር ነበረ ቆልዓሲ መጽኡ ቴንኪዩ ተይልካስ ቀሊል ነገር አይሆን ይስምዒቱና ሓደ ትካል ሓደ ባለሃፍቲ ሓደ ቆልዓ ተትሕዘልና እሺ መጽኦም ይርእይዎም ተንቆልዑት ይጎብንዩ ብጣዕሚ ልብ ዝሰብር ቆናጁ ግን ደሞ ብጣዕሚ ዝሕዙኑ እዮም እውነት ማለት ኣነ ተስፋ ዘይቁረፀኒ እሱ እዩ በቃ እግዚአብሔር ንዕላማ ዝፈተነኒ ይመስለኒ ናይ ተንቆልዑት ለሚንም እኳ ክበልዑ ዘይምኽኣሎም ይሕመኒ ቢያንስ እኳ ቆልዓስ ለሚኖምሲ ክበልዑስ ኣይኽእሉ ምክንያቱ ክነጋገሩ ስለ ዘይኽእሉ እና ለሚኑ ዘይበልዕ ቆልዓ ምሕጋዝ ማለት ናይ ጽድቂ ናይ በረከት እዩ ስለዚ ክንሓስበሉ ለና ክንሕግዞም ኣለና ብዓቕሚ ዘለና ብዓቕሚ ማተሪያል ሕዚ ካብቶም 15 ቆልዑትና ቶም 5 ካብ ዘይ መጽሓፍ ናብ መጽሓፍ ካብ ዘይ ምንባብ ናብ ምንባብ ካብ ባህሪ ችግር ባህሮም ተቐሪፉ ኮሙኒኬሽን ጀሚሮም እውነት ተዝሪእኻ ያ ሕዚ ኣነ ተዘይነጊረካስ ኣይትፈልጦምን የምር ከምዚ ዓይነት ዶክተር ዝደንገጸ ዶክተር ስለ ዘሎ ከይዱ ሂስትሪ ኣጽሒፍዎ ነይሩ ቅድሚ ዓመት ካልኣይ ክትሕከም ምስ ኸደት እሳዲያ ኣይሳን ኢልዋ ነዲኣ ማለት ያን ያክል እዮም ዝልወጡ እና ኣመሪቕና ወሰዲድና ኢና ናብ ትምህርቲ ኬጂ 3 ልዕሊ ድሓር ከይቕበልዎም ዶቶም ቤት ትምህርታት ተፈቲኖም ደፊኖም ብደንብ 50 ካብ 50 ደፊኖም ቶም ዝኸልከልኩ ቤት ትምህርታት ደጊምክ ክትረኽቢም ፈቲንክ ኣይኸድኩም ማቲ ኣበይ ይመሃርሉ ሕዚ ማቲ ኣብቲ መጀመርያ ኣትይዎ ዝነበረ ትምህርቲ ኣው ይቐፂሉ ሕዚ ኬጂ ክንደይ ኣሎ ኬጂ 3 ንዓመታ ኬጂ 3 እስቲ ንገርኒ ከመይ እኒኦ ትምህርቱ ብጣዕሚ ጎበዝ ማቲ አካዳሚካሊ ሕዚ ኣሕና ካብ ሴንተር ናብ ትምህርቲ ክንሰድድ ከላ ትራንዚሽን ኣሰስመንት ኣለና ሓደ ቆልዓ ካብ ሴንተር ክወፅእ ተኾይኑ ቢያንስ ዓርሱ ክኽእል ኣለዎ ባዕሉ ክበልዕ ባዕሉ ክሰት ኣለዎ ምርድዳ ቃል ትኹን ፖይንት ትኹን ምርድዳ ክጅምር ኣለዎ ቢያንስ ዝተባሃሉ ትእዛዝ ክቕበል ክኽእል እንዮ ኣካዳሚካልም ክጽሕፍም ከንብብም ክኽእል እንዮ እዚኦም ትራንዚሽን ጌርና ኢና ናብ ትምህርቲ ቤት ንሰዶምና
ማቲ ካብዚ ምንጋርና ምንጋር ዓርሱ ክኢሉ ስምዒቱ ምግላጽ ክኢሉ ጎበዝ መሓዙቱ ዘይኽእልዎ አካዳሚካሊ ብደንብ እዩ ዝወልጾም ኢቨን ናብ ትምህርቲ ክኸድ ከሎ ሓገዝቲ ጌርና ሰዲድናሎም ኢና ሶሻል ስኪል እያ ትጎሎም ምስ መሓዛ ምጭዋት ብደንብ ኮሙኒኬት ምግባር አውለለ ክስራሕሎም ስለ ዘለዎ ማለት እዩ አሲስታንት ጌርና መሰደድነት አካዳሚካሊ ልዕሊኦም ከይድ እዩ ምንባብ ምጽሓፍ ምናምን በቃ ልዕልት ቆልዑት ኮይኑ እዩ ሶሻል ስኪል ክመሃርና ሰዲድናዮ ምስ ቆልዑት ምጭዋት ኮሙኒኬት ምግባርና ብጣዕሚ ጎበዝ ተምሃራይ ዝፈትይዎ እግዚአብሔር ይመስገን ብጣዕሚ እግዚአብሔር በሐቂ ተተሰሪሕሎም ይኸው ያን ያክል ከኹዕና ዝቆሉ ፊውቸር ከታዩ ታይ ኤክስፔክት ይግበር ከምንማት ስለማቲስቲ ኤክስፔክት ገብርዮም ነገር ማቲ በርግጠኝነት እንትን ከይሆን ከንተነ ትምኒት ከይሆን ከንተ ነግርኒ ሪያሊቲ ማቲ ኾኖ ዝኽእል ምክንያቱ ዝኸፍለሉ ዘለኹ ዋጋ ስለ ዝፈልጥ አጋጣሚ ከም ዕድል ኮይኑ ዶክተር ፋና ማግኒያ ነይራየ ማቲ ዩኒቨርሲቲ ካቱ እዩ በርግጠኝነት መቀለ ዩኒቨርሲቲ ካቱ እዩ መቀለ ዩኒቨርሲቲ ካቱ ተኸይሉ ስፔሻል ሓገዝ ተገይሩሉ ለምሳሌ ማቲ ክእለቱን ዓቕሙን ይፈልጦየ እቲ ዘለዎ ክእለቱን ዓቕሙን ደሞ ትምህርቲ ቢሮ ክሓስበሉ ኣሎ እዞም ህፃውንቲ እዚኦም ዝመሃሩሉ መንገዲ ከስተኻኽለና ኣሎ ንመሃረሉ መገዲ ተተፈሊጡ ሳፖርት ዝገብሩልካ ባዕሉ ትምህርቲ ቢሮ ነዞም ቆልዑትን ዘካትት መንገዲ ክሓስበሉ ክኽእል አካቲትና ዘይኾነ ክነካትት ከለና ከኣኒ ክመሃርሉ ዝኽእል መንገዲ ከስተኻኽል ኣሎ ብዚ መንገዲ ማቲ ዩኒቨርሲቲ ካቱ እዩ በርግጠኝነት ማለት እዩ እና يسمرالك በርግጠኝነት ክኾን ዝኽእል እስ ክኾንም እዩ ምክንያቱ ዓቕሙን ክእለቱን ስለ ዝፈልጦ ብደንቢ ዓቕምሎም ኩሎም ደቀና ዓቕምሎም ብደንቢ ብቻ እንህዎም ሓገዝ እንሆ ንተንቆልዑት ዘድል እምበር ዋጋ ይኽፍሉ እዮም ቀሊል ዋጋ ይኽፍሉ ፍሪኡ ከዓ ጽቡቕ እዩ ምክንያቱ ኣብ ዓለምና ንሪኦም ኦቲስቲክ ብዙሓት ኦቲዝም ዘለው ታሪክ ዝሰርሑ ዘለው ሳቶም እዮም ከምኦም ዘይኾነሉ ማት መሲ ንባዕሉ ተጫዋታይ ኮሽ ኦቲዝም እዩ አይፈልጥና ያ ፕሪዝን ብሬክ ፊልም ሰራሐ ኦቲስቲክ እዩ ብዙሓት ኣለው ታይ ስለ ዝኾነ እዮም ስለ ዝተሓገዙ ብኦም ዝምቺ ስፔሻል ሓገዝ ብደንብ ጂኒስ እዮም ማቲ ብዕድሚኡ ዘይኽእልዎ ተንቆልዑት እሱ ይኽእል ኣነም ከወዳድር ከለኹ ዓቕሙ ከም ዘሎ ዘርእዮም ብኡ እዩ እሶም ዘይኽእሉ ኣክቲቪቲ እዩ እቲ ከቢድ ግዜ ዝኸውን ከቢድ እዋን ኣብቲ ንእስነት ኣብቲ ቴራፒ ኣብቲ ኣይት ክብደት ከቢድ ዝበሃል ኣብቲ ህፃንነት ይምበር ድርጂኔስ ኮይኖም ዳሕርኮ ምንም ብዙሕ ሓገዝ ኣይደለም ከቢድነቱ ታዩ እቲ ሓገዝ ክረኽብለው እዩ እቲ ሓገዝ ኮንቲኒስ ዓበይትን ኮይኖም ለምሳሌ ክሕገዞ ዝኽእል ፓርቲ ክህል ይኽእል ማቲ ማለት እዩ ክሕገዞ ዝኽእል ክረክብ ይኽእል ማንም ሰብ ሓገዝ ይደሊ እዩ ኣይ ተረዲኒ ስለዚ እሱ ክፍተቱ ክንመልአሎም ተኽኢልና በተለይ ክርድእዎ ዝኽእል ለምሳሌ ማቲ ቪዥዋል ዝኾነ ምስላዊ ዝኾነ ነገር ሂብካዮ ቀልጢፉ ክምልሰልካ ይኽእል እዩ ምናልባሽ ብኮሙኒኬሽን ተገይርካ ዘይክርድኦ ይኽእል እዩ ስለዚ እሱ ብዝርድኦ ኢኻ ክትረድኦ ትኽእል እዩ ዋናው ነገር እና ኣፍቲ ናህና ኣኽቢድዎንዮ ብህፃንነቶም ዘይምፍላጥና ርድኢት ዘይምህላይና ግንዛቤ ዘይምህላይና እዩ ትችግር ኣምፂዎን ግንዛቤ ተሃሊና ግን ኣፍትናቶም ቤት ትምህርቲ እቲና ኢና ክነምህሮ ስልጠናታትም ቴራፒ ወሃው ካብት ናይ ቴራፒ ግዚኦም ወዲኦም ሙሉእ ንሙሉእ ወረቐት ኮይ ጽሓፈሎም እዮም ኢቭን ነፃ ተዋሂሉ ተጻሓፈላ ኣደ ኣዋጊዓትን እያ ድህና ሙሉእ ንሙሉእ ኦቲዝም እንትን ተዋሂሉ ማለት እዩ በቃ ፍሪ ተዋሂሉ ተቆልዓ ማለት እዩ ሓገዝ ስለ ዝረኸበ በህፃንናቱና ያን ያክል እንትን ኩሉ ስለ ዝኽእሉ ሓገዝ ክረኽብሎም እዩ ስለዚ እዞም ቆልዑት እዚኦም ምሕጋዝ ማለት እውነት ጽድቂ እዩ ኣነም ብእግዚአብሔር ዝረኽቦ ደስታና በረከትሎ እዞም ቆልዑት ክሕግዝ ከለኹ እውነት ማለት እዩ ምክንያቱ ንዓመታት ምግቢ በዓል ዘይበልዕና ክበልዕ ከለኻ እውን ላዕሊ ደስታ የለን ነታደም ዕረፍቲ እዩ ንዓይ ብጣዕሚ ደስታ ኣሎ ኩላህና ሓንቲ ስኪል ተኽኢልና ሓደ ቆልዓ ሴሌብሬሽን ሎ ሴንተር ደስታ ኣሎ በቃ ቪዲዮ ቀሪጽና ተደን ኳዕ ደስ በለካ ተም ወለድለ ኣስተይ ተመስገን ምናምን ኢሎም ይሰዱልና ማለት እዩ እዚ ንባዕሉ ናይቲ ወላዲ ደስታ ንባዕሉ ንረኽቦ ንዓይ ጥንካሬ ኮይንነ እዩ ግን ክንድትዝድለከ ኺደን ተኾይኑ ክንሕገዝ ኣለና ዝምልከቱ ኣካል ኩሉ ክሕግዘና ክኽእል ነው ተዘይ ኮይኑ መድከም እዩ ኣነም ተስፋና መቁራጽ በጽሐ ማለት እዩ ኣይት ተስፋ ኣይት ቁረጺ ኣነ በይነይ እዚ ክገብርልኪ ዝብሎ ነገር ይብልኝ ንክትሕገዚ ብዙሕ ጻዕሪ ግን ክገብር የቃልካቶልኪ ብዝረኸብኩ ኣጋጣሚ ያው ሰናይ ነገር ስለ ዝኾነ ማለት እዩ ንእስነትኪ ዝሃብክዮ ጉዳይ እዩ እዚ ቀሊል ነገር ኣይኮነን ኣዶነትኪ ሕልፊ ዝኸፈልክሉ ጉዳይ እዩ ካብ በዓልካ ሓሊፍክ ድማ ንካልኦት ኣዴታት ተስፋ ዝኾንኪ ሓፍትና ኢኺ እስኺ ዘይተሓገዝክማ መን ክሕገዝ
أبزي منهم كي تتراتري ناتي بروجرام زكتاتلو بتعمي بزحتكم نجريني تاتلو حكي هذا نجرك من على بعضون ز بروجرام ناتا ما على لفا نفس الكخبز حساب كدولي خالي زي عمنيه مسيج يقولوا لكم أجوخي يقولوا لكم أجوخي فوس كان زي هتفلتي بقول تسفاي زي تخفل النم زي أتليست يقولوا خيام بزح تسفال لنا أنا ونا بتملكتنا أبسمعتنا قالوا ناتنا تقتلت زي خونو زي بروجرام بقى تعمل زي رخو كحجزوا يخو اليوم زخونه يكون أكل نزي ديف إيرا يهبن مالت زي سامام هزن البال أيهبن دار أنا أملي رانا تقولنا تساقمي سو أوتيزم مرجع ما يكونن أوتيزم حما ما يكونن نزي تردينا at any time كمسألة خل أبحث عنتنا زخل نجار مخانو تردينا كلاتنا كن الربارة لنا حفتي تعمي زخ ركيب تعمي زرنغاكي قالي زبلك سلاسل أجوخي يعني اللي زون عوي تسفايو مالت أجوخاون تسفايو إذن خاهيو كامس معم تسفايو مردام تسفايو أنا سبك الناقر كله أنت تردي أنت سمعين إنه علو بتعمي وأنت مخنياته إسخات سمعي خاني خان تحد ولا كترد أتغل هذا بزحات وقعهم سوا قد أرك خدو خلو ناوز خونه بوتاك خدو خلو ريوم نتقول كرد ويجمروا أوكي لو أزول عتخونه نجر لا مالتي من عم نجرنا رديت كم زخسافح خلتهم قولوا نعرفهم كم من بلاي سمعيتهم نردوا منا قال لي إخوانا الجخمال تنكري بتعمي فتعرف مساخيكم آمين بودخون عبيو أنا قال محتتك قبر اللي دليا برقت أني ماتي برقت أني الناس ماتي هذي مسمع خاي قرن هذا معلتي الديخاب تعمي يا جوبس نأخذ كتب البزوح مسوات النت كفيلايا سخاوني ونفع وينكا جوبس وينكا كتعرفها يخيلي الأمن أنا ودي مالت كابزين لعلي ونت كتشانا نغا كيدا لغون كتحلفيو تدليو نمود داتا ملك تحليو عدل كبكي بتعمي غني لي ياو تكحلفو زدل النجر ياو نايتم دقنا قداي عقمن كإلاتن اللوم كم تزول كخا كافتم عسرت حموشته هتاونتي تم حموشتنا بتمرتي حاليفهم زخدو قلعتيهم تم كلتا العسرت عام زموتو اتحنتي استيل من نجار اي جمارة جن كوميونيكيشن جميرة مرد جميرة يا مرقق جميرة عسرت حدا يعدميا توساخي اكاديميكالي زي يدفو تخينم قلنا مهرومينا امويا تكور غيرنا اينا نسرح لهم لمثالي سات وكلت اب تصغر رينا لا أو تصغري فوكس جيران ختصرح جيرنا هذا جوبز تصغري مقنان تخليه بدنبي قنجو جيرات قنن كوينا أسلت أني تلاتنا إيمي ميك أب سبونسر جيراتا أسلت أني تقوتيرات الله أفتزلاتنا ناي دحر تيرابي سلطنات سلطن الله بتعم جوبز ما فيديو تريات تخلي خا استاري قنينات تخاتن سلازي أول عزيات وإحنا جوه بقنو بناي ميك أب أو زوجنا بوتا كن رأينا مالتي هذا ودنا دما ود عسرت حدا عمتي السون راعي كفلنا تمهار خلقيو نوانا متيو كراعي كفلي أبيلا نوانا متياتو تاجو بهاريو تستخاخيلو كالوت نيروم بوزح نجار تستخاخيلو ملو سئلي بزيو أنا تسألي بعلمويا بمن نجار أفتسأل فوكس جيرنا نسرح لنا زسألهم سئلتات كترو إخا زجرم سئلي يوز السئل صح نقول بركت أنينت نيوعلو جالار كله بركت أنينت مالتيو كامناي ورقات دمو نامناي قلم بس يحلو زسألو سئل زجرم يونا أمتينا له جزينا أسفنا سرحنا يوينا زلنا سلازي زوم دكنا تزلوهم ولا تمرت زي كدو زلوهم كإلتنا عقمن تدقيمنا استفلا لنا نمكرهم بجنا نمكرهم واشنطن نمكرهم استفلا لنا أرت سرحت نمكرهم تالنتهم نمفلات مالتيو بوك قصلوا نمجبر مخنيات بأكاديميك سهل أكاديمي وكوبشنا بسرحت زخدخ أنا سرحت خدلنا سلا ندلنا دكنا تتسارح لهم عقمن كإلتنا اللوم سلازي كنحجزهم يزلنا يكبل الزخل تزول الرديت كقرف مسلا زلوا مالتيو تالي جن ببزح أقطع خوينهم زحجزوني نعيم من خمهار مزجبرة حفتنا يوديتن بتعمي إذا مسجنا تمرتك مهار جيراتني بزلت أكثر حلم كرد أقولهم جيراتني أنا أقولني خوينهم زحجزن كلهم بتعمي إذا مسجن مجزاويري من مسجن كمان بلاي دمو نزخدو كيارو ما تكدحن اللو ما تكلوت اللو زخفل واجا يكفل كولا خلهم
ኣጎነይ ኮይኑ ዝሓገዘን በዓል ገዛይ ብጣዕሚ እየ ዘመስግን ብዙሕ ግዜ ኣዲስ ኣበባ ይመላለስ ነይረ እየ ክመሃር ዝኾነ ነገር እንትን ክገብር ደቀይ ገዲፈ እየ ዝኸድ ነይረ ብዙሕ ዋጋ ይኸፊለ ምሳይ ብኡ ዘለው ይፈልጡ እዮም ብጣዕሚ እየ ዋጋ ከፊለና ኣጎነይ ኮይኑ ስለዝሓገዘንም ብጣዕሚ እየ ዘመስግን ንዓኻ ዝዕድል ስለዝሃብካኒ ብጣዕሚ እየ ዘመስግን This is the least I can give. Dan I thank you so much. ስለልመሳኽ ብጣዕሚ እየ ዘመስግን ኣጆኸብ ጎኒ ኸለና I wish ተንቀጽል ብዙሕ ተንገደስ ይብለኒ ግን ያው I think እንደለን መልእክታት ሓሊፈን ብዙሕ ንዓይ ዘይ ነገር ክኒ ብዙሕ ነገር ብዙሕ ስቃያት ከም ዘለዉ ያምን የግን እንታይ ከኣብሰልና እንታይ ከምፀና ምንም ይምጽ ጎበዝ በርትዒ ኣጆኺ ያኒ ብጣዕሚ ዘመስግን ክብረት ይሃበለይ ስለዝተኸታተልኩምና ብልቢ ነመስግን ሰላም